سلام سلام كبرات تخاتاتنا كمي وعلكم كمي حديركم هستفادي بوتعنا زلنا نخون قاعد بدحن مساكم من دابلكو نايلومي على استناها كمتي ابتي تامنيل تصحيف زلو ويابزناي تايتل تصحيف زلو تيك توك بانك تكون ويكا كاب امريكا كتقد كمزي فوت ويكا مرج اغيرم نيرم ناتو نشتي حساباتن بتوسخي نزل احنا نوفروا لزلنا بفلاي كم بعل ابل تسلا زعمسلا ببزحي كفالناتن كاب تشاينا زمص كمون بعل فيسبوك متايلنا نصوعو وي جوجل زي يوتيوب نتقمول زلنا كندي مودادرتي نا تيك توك سلازخونا انتاي صلوا كغبر لني خل كنزراربينا سو يا دقيمه انكو عبد حن مساكم دابلكو شير قولهم تخيلنا نابزنا لومي مدبنا كنأتو بتوسخي ميبي ستوكس ريخم من تخيلكم نايلومي تسلا اوف كورس نصبي نغير مزنا انترست ريت بتوسخي ناي بي بي اي ويك بروديوسر برايس اندكس بحالكا وسيت تواهيبو لما عندنا تو كمان كنتم كفون فتينا مهنياتو السخالك نتي انترست ريت كنقساوسو سلازي تن بي انترست ريت كصلوا زخلات تكالات كم بعد تسلا زعمسلا كم زرعنين واقعن يقنسالمو ناتنون نشتي حسابات كلوكم كفتنيا مالتي ثانك يو بنصاكم بلبنا مسكون كي بذلك جمركم واغاناي تسلا نري لنا 260 سلستن 261 بس يحني مثلني كل اللي بلالو ابت كبابي ايفن بيتكوين ترينا كبابي 7 وريدو صنيحو اولموست 7 وريدو صنيح مثلا كاب 7 4 كباب مالتي ناي 3 حساب 4 شح فلليو انت كوين ازود زلون شيء كنرينا ايفن انفيديا انت بزحي تنبوص يزرع يلا ابزع عمت زي نساون كبابي 300 داون كوين لا لعلي جن زي مايكرو استراتيجي تبهال ببزحي بيتكوين تون انتكال نحنا اخنا وافر لنا خلينا زبلنا ببزحي تكال درجه 100 اب عالم زلو بيتكوين زون نو مسهم كنوافر خلينا زبلنا كبابي 5-6% قوديلو كسب 10% كودل تخلطات زلو مهنياتو تكند مهنيات نايزو كفلوتي مهنياتو بيتكوين كورد كله نسخ درجه عصفنا بيتكوين كوردي بيتكوين كوسخ كلها عصفنا بيتكوين كوسخ تثبيت يقبروا لي انت زي كوين جن almost درجه تين عبيتي تكالات زباله ابل قديفكا ارم ابل لانه زي تصبحوا ارم بعلو كيو كيو انترينا نو تي اب تكنولوجي ترى توكيرن زبلا مالتي درجه 10 بيزيس بوينتس ويكا 0.10 بولو percent يرينا لوبزي داون سايد ويكا نيجاتيف يمصخم زلو مالتي اس ام بي خاهم درجه 0.3 عسران ثلاثتن يرينا لو بانترست ريت صلوات كالات حنت كابن انفيزيا كباب 230 دي بان يرازي انترست ريت كل تسفاس زنبرو تمليسا بز غزي زي 110 وريد الله سلازي ناي غزاهم استفلالي نغراتكم بفلاي على ام دهمان نيجاتيف وريدنا لو مالتي سو ناتي ناي لومي زغد سنات مرتي كلمتاونا بحفشه هم نري زلنا درغ عبيت تكالات ويكا صبوكو سخازغنه نيجاتيف كوينن نري ان لنا مالتي سو نابزنا انترست ريت قدم خدي ناي تيك توك اجدا اب نوافرول زلنا ستوك ماركت انتاي صلوا كغورلو يخل زبل تمرت احد صرا بيله بصفف زبله مجدي بقللو كردانا بزخل مبالي ليه ስለዚህ ኣብዚ ጽሑፍ ዓዳልልኩም ኣለኹን እሽተይን ተሪኢኹሞ ብኸመይ ከም ዝሰርሕ ትምህርቲ ሓንቲ ነገር ኣብ ኣሜሪካ ክትእገድ እንተኮይና ንኣብነት ፌስቡክ ወይ ኤክስ ትዊተር ክእግድዋ እንተኮይኖም ካብቲ ከውፅዋ እንተኮይኖም ካብቲ ብሓፈሻ ንጥቀመሉ ንሕና ከነቋርፆ ማለት እዩ እንታይ ገብሩ ኣባል ናይ ኮንግረስ ዝበሃሉ ኣለዉ ንሓንቲ ነገር ክትእገድ ይሓቱ ማለት እዩ ዝኻ ወይ ከዓ ደራይ ተቢል ተባሂሉ ዝፅዋዕ ብሕፅር ዝበለ መገዲ ንምርዳእ ተባሂለ እየ ሃውስ ኦፍ ሪፕሬዘንታቲቭን ወይ ሰናይት ዝበሃሉ ከዓ ኣለዉ እዚኦም ከዓ لك نتي وعد درجة زفتصموا مالتي زيهم من اللو ويك أنا تحج زبهل زبلوا حجي زيهم متعم كباب مئة زخونو فوتي جبرو ويك أم مريج أي جبرو أوكي زيهم مريج أمس جبرو تايك جات مشعم زيهم هاوس أوف ريبريزنتاتيف سنتين تم زبوزحو فوتن تغييرهم نعم كحلفوهم ناب بريزيدنت ويك ناب بايدن اب زغيه زلو كلمش 4 وقت زخوني ناب ترامب يحلف نيرو مالت نسهم كا يفرمو اوكي اتي زخونه كاجد انت خوينا بامريكا بز مسرح زي يفصم رايت سو انتي غاطيمو زلو ناي تيك توك ابزي سومون بزح غزي سمعنا نخو تيك توك ناي تشاينا تكاله اوكي ناي تشاينا خوينا كفال ناي منيا انت لكم ناي بايت دانس تبهال عبايت تكال ناي تشاينا
إيا ناتا بارنت ويك أنا تاونانيت نا تيك توك مالتي أوكي تاتكال أنت تبهل بايت دانس تبهل أنت مالتي يوتيوب لنا يوتيوب من يوانو تلكمني جوجل يوانو أوكي جوجل كاتي الفابيت لنا انفست نقبل زلنا مالتي ويمتى خم بالكلنا فيسبوك وينو نبع انستغرام نبع واتساب زحاقو في مالتي حجي تاخذ دلي إذا بايت تبهل تكال ناي تشاينا نتيك توك وننا مالتي سلازي أبتحتي دايت بانس يازل أبزي بايت دانس تبهل أبتحتي يازلا زي تيك توك تبهل حجي تيك توك نمنتاي بانك قبروا هذا اليوم انت لكم تيك توك زي فلت سبي لنا زينا سوشيال ميديا لك حمزنا يوتيوب نتقوم زلنا لايف تاعتول تخيل بقندي فلت زقون له مخنيات ግን በቲ ሾርት ወይ حصير ቪዲዮታት እንዳዘርጋሕካ ዝተፈላለዩ ዓይነት ገንዘብ ከተእትወሉ ትኽእል ኢኻ ብዙሕ ገንዘብ ከተእቱ ትኽእል ኢኻ ኦፍ ኮርስ እቲ ብዙሕ ግዜ ከዓ ከተጥፍእ ትኽእል ኢኻ ዲፔንድስ ንምንታይ ዓይነት መገዲ ትጥቀመሉ ኣለኻ ቀንዲ ኣታዊኦም ግን ካብ ኣድቨርታይዚንግ ልክ ኣኹም ናይ ፌስቡክ ብኣድቨርታይዝ ዝገብሩና ወይ ዩቲዩብ ሕጂ ክኣትዉ ከለዎም ኣድቨርታይዝ ዝገበርዎ ኣታዊ ካብኡ ናቶም ቀንዲ ኣታዊ ዝገብሩ ማለት እዩ ስለዚህ ብኸመዮም እንተልኩምኒ ንዓይ ካብ ነፍሰይ ኣነ ዝፈልጣ እዞም ሶሻል ሚድያ ዝፈልጥዎ ዘሎ ክስታይ በዝሕ ምክንያቱ ናተይ ዳታ እንታይ ሰርች ይገብር እንታይ ዝበዝሕ ሰዓታት ይርኢ ኩሉ ነገራት ኣፅኒዖም ኣለዉ ኩሉ ነገር ይፈልጥዎ እዮም ሕጂ ኩሉ እንተፈሊጦም ናብ መን ከመሓላልፍዎ እዮም ናብ ቻይና ኦኬ ቀንዲ ዘብል ዘሎ እዚ እቲ ሓይሊ ማለት እዩ እዘን ሶሻል ሚድያ ሓይሊ ኣለዎን ካብ ነፍስና ንፈልጦ ባዕልና ስብለኩም ኣለኹ ንሶም ዝፈልጡና ዘለዎ ተኽእሎታት ይበዝሕ ንነብሰይ ዝብል ዘለኹ ምክንያቱ ንኣብነት ኣብዚኣ ናይ ዩቲዩብ ናይ ፊደል ፋይናንስ ከባቢ 10 መዓልቲ ኣከታቲልኩም ሓደ ሰዓት ቪድዮ እንተሪኢኹም ናይ ፊደል ፋይናንስ ሪኮመንዴሽን ክገብረልኩም እቲ ኣልጎሪዝም ከምኡ ይሰርሕ ስለዝፈልጠኩም እንታይ ትከታተሉ እንታይ ትፈትው እንታይ ትበልዑ ኩሉ ማለት እዩ ሪሰርች ንገብሮ ስለዚ ኣሜሪካ ከዓ ከምዚ እንተኮይኑ ናይትና መፅናዕቲ ወሲዶም ንመንግስቲ ናይ ኣሜሪካ ናይ ቻይና ከመሓላልፍዎ እዮም ዝብል እምነት እዩ ዘለዎም ሓቂ ከዓ ዝኾነ ትካል ናይ ቻይና እንተኮይና ምስቲ መንግስቲ ርክብ ኣለዋ ከመሓላልፍሎም ኣለዎም ናይ ኣሜሪካ ዋላ ከምኡ ኤኒዌይ ግን ብሕቡእ መገዲ ንበሎ ስለዚ ብሕፅር ዝበለ ኣብ ዘለኩም እቲ መገዲ መጀመርያ እዚ ዩኤስ ሃውስ ኦፍ ሪፕሬዘንታቲቭ ዝበልኮ ወይ ከዓ ሰኔት ቮት ዝገብሩ እንታይ ገይሮሞ ነቲ ቢል ኣመሓላሊፎሞ ወይ ከዓ ኣፍቂዶም ቲክቶክ ትተኣገድ ክትእገድ እንተኮይና ናይ ቻይና እንተተሪፋ ክትእገድ ኣለዋ እንተዘይኮይኑ ናብ ኣሜሪካዋና ክትሽየጥ ኣለዋ ኢሎም ሓቲቶም ማለት እዩ ኦኬ ቮት ገይሮም 352 ዝኾኑ ኦኬ ትተኣገድ ኢሎም 65 ከዓ ኣይትተኣገድ ኢሎም ዝበዝሑ ትተኣገድ ስለ ዝበሉ ክእገድ ማለት እዩ እዚ ቮት ገይሮም ኦኬ ስለዚ ጽቡቕ ነገሩ ኣብዚ ከዓ ናይ ቦቭ ቲም ዲሞክራሲ ሪፐብሊካን ዝበሃሉ ክልቲኦም ተሰማሚዖም ብዙ ማለት 352 ከብሉ ከለውስ ኢስቶማች ብጣዕሚ ብዙሕ ማለት እዩ ኦኬ ኣብ ማእከል ዝተረፈና ኣሎ ሓደ ነገር እቶም ሃውስ ሪፕሬዘንታቲቭ ኣፍቂዶም ኣለዉ ሰኒት ዝበሃል ግን ኣይበሉና ኣለዉ ክሳብ ሕጂ ባይደን እዩ ዘሎ ኣብ መወዳእታ ባይደን እቲ ዝፍርም ኮይኑ እንታይ ኢሉ ንሱ ከዓ እንተመፅያትኒ ክፍርመላ ኢሉ ኣሎ ማለት እዩ ኦኬ ኣብ ዘለኩም ፅሑፍ ከተንብቦቶም ብትኽእሉ ኢኹም ትሕጊ እንተመፂኒ ወይ ከዓ if it lands on my desk ማለት ኣብቲ ናተይ ቴብል እንተመፅያ ክፍርመ እየ ክትእገድ እያ ዝብል እምነት ማለት እዩ ሕጂ ትተኣገድ ኣይትተኣገድ ንዓና ዘገድሰና ኣይኮነን ብፍላይ ንዓይ ዘገድሰኒ ኣይኮነን ናይ ቲክቶክ ተጠቃሚ ኮንኩን ፅቡቅ ጌረ ክማን ኣይፈልጥን ካብ ናይ ካልእ ነገራት ግን ዓብ ተራ ኣለዎ ብፍላይ ኣብዚ ናይ ጂኦፖለቲክስ ዝበሃል መን እያ ዝሓየልቲ ኣብ ኣሜሪካን ናብ 10 ፓወርፉል ወይ ከዓ ሓያላት ዝበሃላ ቻይናን ኣሜሪካን ኣሜሪካ ቀዳመይቲ ቻይና ካልአይቲ እያ ስለዚ ቻይና ክትዕብል ስለዘይደልይዋ ናይ ቻይና ትካል ክዕብል ኣይደልይዎን ብፍላይ ናቶም ኢንፎርሜሽን ናቶም ናይ ውልቃዊ ሰባት ናይ ኣሜሪካውያን ዝኾኑ ናብ ቻይና ክኸይድ ኣይደልዩን እዮም ምክንያቱ ብጊሮም ብዙሕ ክቆፃፀርዎም ስለ ዝኽእሉ ማለት እዩ እሱ ጥራይ ዘይኮነ ከም መዋፈርቲ መጠን ከም በዓል ኣፕል ከም በዓል ጉግል ዝበለ ዝኾነ ኣፕሊኬሽን ዳውንሎድ ክትገብር ከለኻ ብናይዚአን ኢኻ ትሓልፎ ንኣብነት ኣነ ኣፕል ኣለኒ ኣፕል ኣይዲ ኣሎ ብኡ ሎጊን ገይረ ዳውንሎድ ክገብሮ እቲ ኣፕሊኬሽን ናይ ቲክቶክ ማለት እዩ በቲ ናይ ጉግል ዘለኩም ናይ ማይክሮሶፍት ገለ ዘለኩም ከዓ ሳምሱንግ ገለ ዘለኩም ከዓ በዚ ናይ ጉግል ፕሌይ ዝበሃል ከድኩም ዳውንሎድ ትገብሩ ናትና ኣፕል ኣብ ስቶር በሃል ናትና ማለት እዩ ሕጂ እንታይ እዮም ዝብሉ ዘለዉ ናብዚ ዋና ናይ ቲክቶክ እንተዘይተሸይጡ ማለት ኣብ ውሽጢ 6 ወርሒ እንተዘይሸይጦሞ እዮም ዝብሉ ዘለዉ 180 መዓልቲ ወይ ከዓ 6 ወርሒ ፍርቂ ዓመት ማለት እዩ እንተዘይሸይጦሞ ዓበይቲ ትካላት ከም በዓል ኣፕልን ጉግልን ዝኣመሰላት ቲክቶክ ዳውንሎድ ትገብረሉ እንታይ ክግበር እዩ ጠጠው ኣብሎ ክበሃል እየን ማለት እዩ ስለዚ እሰን ካብ ናይ ኣሜሪካ ሕጊ ስለ ዝኸዳ ጠጠው ከብሎ እየን በትስምምዕ ኣብዚ ክንፈልጦ ዘለና ግን ኣሜሪካ ዳርጋ 3.3 ትሪልዮን ድም ገለ እዮም እቶም ህዝቢ ማለት እዩ ፍርቂ ካብኦም ማለት 170 ሚልዮን ተጠቀምቲ ቲክቶክ እዮም ኢማጂን ኣብ ዓለምና ዘይጥቀም ቲክቶክ የለን ብፍላይ ንኣሽቱ መናእሰይ እንተኮይኖም 20-30 ማለት እዩ ስለዚ 170 ሚልዮን ተጠቀምቲ ክብል ከለኹ ዳርጋ ዘይተጋጌ ከባቢ 70,000 ዝኸውን ስሞል ቢዝነስ 70 ሚልዮን እምበር ምስ ሽሕ
ከባቢ 70 ሚሊዮን ዝኸውን እንታይ ንቢዝነስ እዮም ዝጥቀሙሉ ዳርጋ ፍርቂ ካብ ተጠቀምትስ ንቢዝነስ ዝጥቀሙሉ ከም ፉል ታይም ጆብ ወይ ከዓ ሙሉእ ታይም ናቶም ስራሕ ይጥቀሙሉ ማለት እዩ ስለዚ እቲ ናይ ቢዝነሳት ከዓ ኦፍኮርስ ጠጠው ክብሎሚ ከምኡ ክብልካ ይደልዩን እዮም ብዙሕ ከካትዑ እዮም እቲ ፀገም ነገራት ናይ ቻይና ናይ ኣሜሪካ ሕጂ እቲ ምርጫ ዝግበረሉ ኖቨምበር ወርሒ 10 ሕጂ ወርሒ 11 ኸውን እቲ ምርጫ ናይ ዝግበረሉ ማለት እዩ ዶናልድ ትራምፕ እንታይ ኢሉ ነይሩ ቀደም ቲክቶክ ባን ትኹን ኢልዎ ነይሩ ኦኬ ቲክቶክ ባን ትኹን ማለት ትተኣገድ ካብዚ እንግላንድ ካብዚ ኣሜሪካ ምጥቃም ትተኣገድ ንሕናስ ኣይንጠቀመላ ኢሎም ነይሮም ኢሉ ነይሩ ቀደም ሕጂ ግን አይደለን ይሉ ምክንያቱ ፌስቡክ ብዲሞክራት ስለትካየድ ወይ ከዓ ጽቡቅ ርክብ ስለ ዘለዎም ደጋፊ ናይ ዲሞክራት ስለ ዝኾነት ሲኢኦ ናይ መታ ማለት እዩ ሞር ሓይሊ ክትረክብ እያ ፌስቡክ ሞር ሓይሊ ክትረክብ እያ መታ ማለት ኢንስታግራም ገለ እንዶ ዘለና ብዙሕ ሓይሊ ክትረክብ ኣይደልያን ትራምፕ ማለት እዩ ናይ ሪፐብሊካን እዮም ዝኾኑ ዘሎ ኦኬ ስለዚ ኣይትተኣገድ ዝዓይነቱ ሓሳብ ይቀይሩሎ ማለት ናይ ቻይና ክትዓቢ ተዘይደልዮም ግን ወላት ኣብ ውሽጢ ሃገሮም ኮይኖም ከማን አንጻሮም ዝኽሉ ዘሎ ወይ ከዓ ንናቶም ተሓሳስባ ክህልዎም ይኽእል ማለት እዩ ስለዚ ብተወሳኺ እንታይ ኢሉ ዘሎ ያንግ ኪድስ ወይ ከዓ እዚኦም ንኣሽቱ ቆልዑ ክፅለሉ እዮም ቲክቶክ ባን እንተጌርናያ ኩሉ ሰብ ኣብ ቲክቶክ ክጥቀም ስለ ዘሎ ሰብ ክፅለል እዩ ስለዚ ንሕና ከዓ ቮተርስ ወይ ከዓ ዝመርፁ ሰብ ክውሕዱና እዮም ዝዓይነቱ ኣብ ዘራረባ እዩ ዘሎ ማለት ኣሕፅራ ቢለ ክገልፀልኩም ኢለ ናተይ ሓሳባት ክህልኩም የፅንሕ ኢለ ኣብቲ ግዜ ዶናልድ ትራምፕ ፕሬዚደንት ከሎ ቲክቶክ ኦራክል ኣብዚ ሓለፈ ኦራክል ተሪእና ነርና ዓባይ ናይ ቴክኖሎጂ ትካል እያ ማለት እዩ እቲ ዳታቤዝ ወይ ከዓ እዚ ኢንፎርሜሽን ናትና ንስዓ ትሕዞ ነይራ ኣብ ናይ ኣሜሪካ ብፍላይ ማለት እዩ ኣብ ኣሜሪካ ተቐመጡ ናትኩም ዳታ ቲክቶክ ክትጥቀሙ ከለኹም እንታይ ትፈትው እንታይ ገለ ዝብል ዳታ ብሓፈሻ እቲ ሰርቪስ ወይ ኣገልግሎት ንሶም እዮም ሒዞምዎ ዘለዉ ኣብ ናይ ኣሜሪካ ዝጥቀመጥ ሰብ እንትኮይኑ ወይ ቢዝነስ ማለት እዩ ኦራክል ትበሃል ናይ ቴክኖሎጂ ቢዝነስ እያ ኣብዚ ሓለፈ ብዙሕ ሚእታዊት ክትውስኽ ርኢና ነርና ምስ ኤንቪድያ ፅቡቅ ርክብ ገይሮም ስለዚ እቲ ኦራክል ንላ ዘለና ሬስፖንሲብል እያ እንተኾነ ግን ኣይፈተውዎን ምክንያቱ ገለ ቴክኒካት ክሓልፍዎም ስለ ዝኽእል ብፍላይ እቲ ኤፍቢኣይ ዳይሬክተር ናይ ዩኤስኤ ዝኾነ ኣይፈተዎምን ስለዚ ጠጠው ኣቢሎሞ ነይሮም ማለት እዩ እንታይ ክብለኩም ደልየ ሕጂ እቲ ቮት ኮይኑሎ ኣብያ ተሪፋ ዘላ ሕጂ ኣብ ሰኒት ንብሎ ዘለና ማለት እዩ ኣብ ሰኒት ትበሃል ምርጫ ክገብሩ እዮም ኣብዚ 6 ወርሒ ከምዚኣ ፀብፀብ ሃቡና እንተዘይኮይኑ ክንፍርም ኢና ባንክ ትከውን እያ ማለት እዩ ሶ ኣብዚ ምልክት ገይረልኩም ዘለኹ መነመን ክፅለዋ እንተልኩምኒ ተስላ ኣለና ክንደይ ሚእታዊት ናይ ተስላ ኣታዊ ኣብይ ዳርጋ ከቢኡ እዮም ዘምፅዎ ሰራሕተኛ ድዮም እቲ ኩሉ ስራሓት ማለት እዩ ኣፕል ኣሎ ከም ዝረኣናይ ኣፕል ከባቢ 20 ሚእታዊት ዝኸውን ከባቢ 20 ሚእታዊት ዝኸውን ኣታዊ ወይ ከዓ ዝሽየጥ ናይ ኣፕል ኣብይ እዩ ኣብ ቻይና እዩ ስለዚ ቻይና ከዓ ነዚ ኣብ ባን እንተገይርኩምና ንሕና ከናትኩም ቴክኖሎጂ ባንክ ክንገብረልኩም ኢና ኢሎም ኦልሬዲ ክጅምሩ ክእሉ እዮም እቲ ኩናት ኦልሬዲ ተላዒሉ ኣሎ ማለት እዩ እቲ ኩናት ኣብዚ ግዜ እዚ ብምትኽኻስ ዘይኮነ እስስ ብቴክኖሎጂ ብውሽጣ ውሽጢ ገይሮም ከፃውድዎም ይኽእሉ እዮም ማለት ስለዚ ዋጋ ናይ ተስላ ክፅሎ ይኽእል ግን ግዜ ክወስድ እዩ ካልኣይ ከዓ ቪድዮ ክሪኦኩም እያ ሓፀ ዝበለት ቪድዮ ከባቢ 25% ወይ ከዓ 25 ሚእታዊት ዕድል ኣለዋ ባን ክትከውን ማለት እዩ ንእሽተይ ክሪኦኩም እያ ቪድዮ ኣላ ከባቢ ሓንቲ ደቂቃ ትኾን ኩራት ኣሕዋት እዚኣ ቪድዮ Let's pretend this goes through. What happens? Well, it's a game of high stakes poker because first of all, there's a retaliatory in terms of China. What do they do with Apple, Tesla in terms of that? You know, is this eventually acquired by big tech? What could the valuation be? Call it 100 billion plus. But then we believe 25% chance that this ultimately passes, just given the regulatory spider web that we see, clearly Meta benefits and others. But look, we believe this is a slippery slope. It's a watershed moment. You are playing a little with fire going down this route. And we think this is within the Beltway. It is you can't put the genie back in the bottle. And I think now we need to see how this all plays out over the coming weeks in this sort of دحين انجلش ميبي خصكم زخلوا بزحات كتلو تخلوا ابزي زنبب عليكم ملختم بوتو انتي لي بريدكت غيرهم زلو 25 مئتاوي تشانس على تيك توك انت كتكون بانك تكون مالك كتاجد كابزنا يو اس 25 مئتاوي 75 بانك تكون ايتقنيا ويكا ايتقدنيا نمبالي سلازي كابزي ناي نقاد ناي زي تيك توك نبلو زلنا ماني قدامي تتقامي كخون انتلكمني قدامي اوف كورس زي حبرت سبنا خوني او زوع زل سب واحد نجار يكونن بعيني فاينانس ويك ابزي كنري خلنا كبرات حوات كم زبولكو بعد تسلاتين اب تشاينا ببزحي سرحاتن زسرحات الكالات كم بعد ابل زبولكون اوف كورس داون كونين ويكو غودلاين كم بعد متى
فيسبوك ويوتيوب زي جوجل الفابيت نوزلنا تتقمتناتو خونين مالتي ويكا امازون ايترسحو كفالنا امازون نبعلو من يزون ننزلو نابنت اب امازون كيركاس اف بي اي زبحال ابو نبرتات كتشيطن كتغز انت خليخا اب امازون مالتي لك مصحفت تغزو مصحفت تشطل بزح نغرات لك كومو كا اب تيك توك كتغز تخليخا دز غزي سلازي دارغا ماركت شير ويكا نايت عداغا فرقس من يحيزو زلو تيك توك حيزو زلو باتين بعل متا وي فيسبوك يعملوا مالو بعل جوجل بتخان بعل امازون كعملوا جمير مالو مهنياتو بحسر ناشطو اب نايت تيك توك مالتي سلازي تيك توك ني فيديو تراي نريو لهم ንቢዝነስ ከማን ዝጥቀሙሉ ብዙሓት ሰባት እዮም ንምባል ኢለ ስለዚ ባን እንተ ኮይና እንተ ተኣጊዳ ናይ በዓል መታ ፌስቡክ ናተን ዋጋ ክውስኽ ትፅቢት ይግበረሉ በዓል ፌስቡክ ኩለን ዘናይ በዓል ጉግል ንጥቀመል ንሪአን ዘለና ማለት እዩ ስለዚ ብተወሳኺ ኣብ ዘለኩም ሎማዓንቲ ኣሕዋት ብዙሕ ስቶክስ ዳውን ዝኾነሉ መዓልቲ ስቲል ዳርጋ 0.28 ኮይኑ ለብዝ እንተሪእናዮ بيتكوين درجة توسخ خلا تمليسان لعن الشيء يا انفيديا ستيل كل ثلاثة شو مونتن يتكبابي تحت الشح كلام حجي شديش يتغلى ماركت سبليت جيرون يرم حجيجن تتوابي لهم ولو نمن تايوم مع رقم زورد زلو انت لكم زي سوبر مايكرو ريو 4% تقولي له زيدي بعد حجي دحاني يمثل in phase بعد in phase ريو كباب 5% قولي له اتكند مهنيات كوس دوكمي of course تسلا زبزحنا وافيرنا هنكون غيرنا somehow صبغ عدلي مهنياتو I hope سامي ايتي توردنا تخون يبل انا hopefully مالتي تتسبي زلو كبابي 160 بيت حزلالو مين تخونك ساب كابز حلفت إلى 140 كلتن كبابي كتورد تثبيت جبر لا تسلا مالتي سلذي maybe حما أيكون aggressive كين كأب حنتي invest زجير كدرجة 10 مئتاوي تكابت جزء كذا لخ أب تسلا أنت كوين ودحن كون تثبيت جبر اللي إتكن تسأجم نايز كوين زول لك مقبلات حوات لو ما أنتي وصيت ناي inflation ويكان ناي PPI إلا نسوع producer price index مالت CPI تما هرنا يرنا inflation إذا خا inflation كوين جد نحنا نجوز أو نجار زي كونه انتهى لأتيوم كابتيوم producers ويكا تيوم كأندي زمتو زلو نابنت نقاحو زمتو ندارو قال زعبي تخوينهم وي كل تقداون تسرحو كلهم بحافش نحنا دايركت نجوزهم زي كونس بعد والمارت زجوز لهم مالتي ناتهم صبصب توهيب نيرو 0.6% وسيخو إذا تتثبيت زقبرولو 0.3 ዝነበረ ኣብኡ በፂሑ ማለት እዩ ብሕፅር ዝበለግና ኣብዝለኩም እቲ ኮር PPI ዝበሃል ክልተ ዝነበረ ፎርካስት 1.9 ዝነበረ ሆተር ኮይኑ ሕማቕ እዩ ኢንተረስት ሬት ማለት እዩ እቲ ኮር PPI ማንስ ማንስ ከዓ 0.3 ወሲኹ ካብ ጃንዋሪ ናብ ፌብሩዋሪ ዝነበረ እቲ ማንስ ማንስ PPI ኣብዝለኩም 0.6 ሕጂ እዚ ኮር ዘይኮነ እቲ ቀዳማይ ኤነርጂን ፉድን ኣውፂና ኢና ኩሉ ግዜ እቲ ኮር ኢና ንፅውዕ እቲ ቀንዲ ማለት እዩ ቮላታይል ስለ ዘይኮነ እቲ ሓደ ከዓ ካብ ዓመት ናብ ዓመት 1.6 ወሲኹ እዚ ከዓ ሪከርድ ዝሰበረ እዩ ከምዚ ዳርጋ ኣይተራእየን ቅድሚ ሕጂ ማለት እዩ ስለዚ ኣብዝለኩም retail sales weak control group completely flat 0.4 expected ዝነበፀ ኣብቲ ዝነበሮ መፅኢ ኣሎ ስለዚ እንታይ እዩ እዚአን ዋግአን እዚ ኢንፍሌሽን ከይወረደ ዝወረዳ ይመስልኒ እንታይ ክቅየር እቲ ኢንተረስት ሬት ዝበልናዮ ኦኬ 1 second ነዚ ፅልዋ ዝገብረሉ ነዚ 6 መዓልቲ ተሪፍዎሎ ኢልና ያለና እዚ FOMC ሚቲንግ ወይ ከዓ ቆፀራ ዘለዎም እቲ ኢንተረስት ሬት ይቆንስሉ ዶ ይውስኽሉ ክቆንስሉን ዘይቆንስሉን ካብ ምንታይ ጀሚሮም ወይ ካብ ምንታይ ተፀልዮም እዮም ዝገብርዎ እንተልኩምኒ ድምፂ ቸክ ክገብር ኦኬ ድሕሪ 6 መዓልቲ ክስታይ ኣለዎም ይውስኽሉን ዘይውስኽሉን ክዘራረቡ እዮም ወይ ከዓ ክንግሩና እዮም ማለት እዩ ኦፍ ኮርስ እንኳ ዘራረቡሉ እዮም ዘለዎ ኦልሬዲ ንሱ ኣቀዲምና ወላ ርኢና ነርና 99 ሚእታዊት ተስፋ ቆሪፂ ሰብ ንክቕይርዎ ማለት እዩ ስለዚ እዚ ኢንፍሌሽን ንብሎ ዘለና ላዕሊ ስለ ዝመፀ ታሕቲ ክሳብ ዘይመፅ ኣሎም ብፍፅም ኣይቆርፅዎን እዮም ዜናታት ከማን ኣሎ ዓመት ሙሉ ኣይቆረፅን እዩ ዝብሉ ከማን ብዙሓት ኣለዉ ኣብዚ ዜና ኣብዚ ግዜ እዚ ማለት እዩ ስለዚ ኢንፍሌሽን እንተዘይተቆሪፁ እዚ ኢንተረስት ሬት እንተዘይተቆሪፁ በዓል ተስላ ክሳብ ሚኢት ይኮነን ካልእ ክወርዳ ተኽእሎታት ኣሎ በዓል ኢንፍሌሽን ቀልጢፈን بإنترست ريت كخيارات زخلات تكالات مالتي somehow it's good نعنا صبغ ينتم أوافرت ما يتواجه يقول لنا unless بزح ميل أحد 100 شيء ويقول وافير كذا زي صنيعك دولار كوست أفريجين لا قبل كذا داون تورد خليها كسب 100 شيء تورد كسب 100 قرش تورد كم زبولكم 100 ويكلتن 100 شير تون دينك
كسب 300 تدريبات لك صبوا كونه خلي جن جزء خوصر خلي we have to understand here كبابي كل عمد 3 عمد كنت صبوا يتذكيلنا is extremely risk ناي بعد تسلات جزء زي مزنا interest rate لو مالتي ስለዚህ ናይ መይ ርኢን እየ ነርና ዝሓለፈ ኣይ ቲንክ 93 ኮይኑ ዝሓለፈ 93 ዝነበረ ይመስለኒ 85 ዝነበረ ኮይኑ ተሰሚዑ እንተዘይተጋገየ 93 ማለት ቻንስ ዕድል የለን ማለት እዩ ወላዕለት ሓደ ወርሒ 5 ከማን ኣይክቆርፅሉን እዮም ብድሕሪኡ ናይ ጁን ዘሎ ከባቢ 40 ሚእታዊት ኮይኑ ዘሎ ተዘይተጋገየ ከባቢ 30 ዩሮ ኣልሽዑ ስለዚ ዳርጋ ተስፋ ማዓሲ ዘሎ ጁን ወይ ጁላይ ኢንተረስት ሬት ክቆርፅሉ እዩ ተስፋ ዘለና ኣብዚ ግዜ ተስፋ ደይኮን 20 ሚእታዊት ክቁረፅ 8 ሚእታዊት ክቁረፅ እዩ ይብለና ኣሎ ኣብዚ ማለት እዩ ስለዚ ክቡራት ተኸታተልትና እታ ናይ ሎም መዓንቲ ዝነበረት ዜና ሕፅር ዝበለያታ ናይ ቲክቶክ ፅልዋ ክገብረለን ዝኽእል ትካላት ንምባል ኢለ ናይ በዓል ተስላ ንምንታይ ጎሊሉ ትብሉ ብዙሓት ሰባት ክትብሉ ትኽእሉ ኢኹም ቢትኮይን 71 ትወርድ ኣላ تحت 163 አላ تحت 160 እንተወሪዳ 150 140 ክትወርድ ተኽእሎታት ኣለዎ ተስላ ኣብዚ ናይ ኒውስ እንተኸይድና ክቡራት ኣሕዋት ኣብዚ ናይ ትሬዲንግ ቪው ዘለኹ እዚ ብዙሕ ዜናታት ክትሰምዑ ኢኹም ትቀንዲ ምክንያት ኣብ ዘሎ ንኣብነት እዚኣ maintained by UBS ኣብዚ ዜና እንተሪኢና ተስላ is maintained at neutral by UBS እዚ UBS ዝበሃል ዩኒየን ባንክ ኦፍ ስዊዘርላንድ ማለት እዩ እዚ ናይ ስዊዘርላንድ ባንክ እንታይ ዝብዘሎ ዳርጋ ናይ ተስላ 225 ክትበጽሓ ዝብል ግምት ዝነበሮም ኣብዚ ዓመት ሕጂ ግን 165 ወሪዶሞ ስለዚ ዝበዝሑ ባንክታት እዚኦም ኤክስፐርትስ ዝበሃሉ ዋግኡ ዳርጋ ኣውሪዶሞ ኣለዎ ናይ ተስላ ማለት እዩ ስለዚ ከምዚ ክጎድል ከሎ ተስላ ዋጋ ከዓ ትወርድ እያ ሓደ ነገር ክንፈልጦ ዘለና ግን እዚ ተጋግየ ቅድሚ 2020 ቅድሚ ዝነበረ 4 ዓመት ዳርጋ ወልሓንቲ ኣይወሰኸት ነራ ተስላ ስለዚ somehow is good idea ዋጋ ትጎድለና ኣላ so why not ዘይንገዝ ዝብል ክስታይ ክትብል ትኽእል ኢኻ ማለት እዩ ያ ስለዚ ንነዊሕ ግዜ እንተሪእናዮ ግን ክቡራት ኣሕዋት it should be fine ከም ዝበልኮ 3 ዓመት 4 ዓመት ክንፅበ እንተኽኢልና ዝበዝሕና ከዓ ሎንግ ተርም ኢና ነዋፍር ሬዎ ከባቢ 11 እያ ነራ ኣብዚ ግዜ እዚ ማዓሲ ዝኾን ዘሎ ዕለት 30 ወርሒ 9 2019 ሬዎ 8 قرشي 10 قرشي ዝነበረት ኣብዚ ግዜ እዚ 180 ዘላ ኣብ ክንዲ ዓመታት ዝኾን ዘሎ ኣብ 5 ዓመት ማለት እዩ ስለዚ ቀሊል ነገር ኣይኮነን ካብ 11 ዘዋፍር ካስ 162 ይኾን ኣሎ ማለት እዩ ኦፍ ኮርስ ኣብዚ ከዓ 400 ኒሮ ኣብ ትሽዕ ግዜ ተዋፊርካ ብጣዕሚ ተሃሲኻ ኣለኻ ማለት እዩ እንተዘይ ኮይኑ ግን ማርኬት ኮሚኒ ማለት ላዕልን ታሕትን ክኸይድ ናይ ግድኒ ኣብ ዝተርኢናዮ ፍላት ኒሮ ወላ ሓንቲ ተንቀሳቐስን ማዓሲ ብ 2021 ዝነበረ ማለት እዩ ቅድሚ ዝነበረ ብስተርኢናዮ 30 ኒራ ሬው 11 ፍላት ማለት እዩ ካብ ማዓሲ ሳብ ማዓሲ ወላ ሓንቲ ተንቀሳቐስን ኒሮ ستيل ተስፋታት ክህልዎ ክእል ማጠል ሓንቲ ኣሚንካ መውፋር ዘይኮነ ባላንስ ጌርና ኣብ ዝተፈላለዩ ተዋፊርናዮ ንኣብነት ሓንቲ AMD ወይ ታይዋን ሴሚኮንዳክተር መሪፅካ ምስ ተስላ ኣፅጋ ዓቤልካ እንተመሪፅካሉ it should be fine long term እንተዘይ ኮይነ ግን ነቲ ማርኬት ኣብ ፅቡቅ ግዜ የለን ኣብዚ ግዜ እዚ ትፅቢት ናይ ማርኬት እንታይ ዘሎ ዝብል ሕቶ ክወርድ ስቶክ ማርኬት ክወርድ تثبيت يجبروا ليو بحفشة مالتي كوردي أي ورد نتيلكمني كوردي مبولك نيرا بناتي إمنات مالتي تكندخ أنتايو of course أب حتصير جزء 10 مئتاوي 3 مئتاوي 4 مئتاوي زوج سخن تقولين أبوش تورحي كل تورحي ما تزعله تكلاتني علمنا وإلى حديرو كوردي وإلى حديرو كوردي مخنيات و فين بيز كم زرعنا تسلا sometimes توسخ sometimes يقنسي ناي ابل كومي ناي جوجل كومي لونج تيرم تراي صبغ إلنا لنا اوكي انت اخريكم دلي قبل ناي ماب كده ناي وان دي انتر انايو انفيديا كباب 4% قولي لله 1 year يخرج دلي ناي 1 year ابزو 1 year ناي حدا عمت انتر انايو دارجا ترينيكم ناي تكنولوجي نا توكيران زارزلنا مع جوجل 50 كبتن متى فيسبوك 155 ابل 10 حجم عرا كمزي زوسخ انت خوينو اب حصير غزي it means كملس تقولات الله ማለት ስለዚ the only way ويتحد مገዲ ክንገብሮ ንኽእል ኣብዚ ግዜ እዚ ንሕና እንታይ እዩ ዶላር ኮስት አቨሬጅን እንዳገበርና 160 አላ ሕጂ ተስላ ኦኬ ሓንቲ ሼር ገዝእ 150 ክትኮን ያ ጽባሕ ኦኬ ሓንቲ ሼር ገዝእ አቅም ዘይብልካ ትኮን 0.1% ትገዝእ ማለት እዩ ኣብ ባህላይት ሓንቲ ዝብዘለኹስ ንኣብነት እምበር አቅም ታሊካ 5 ትገዝእ ሎሚ ጽባሕ 5 እንተ ዘይ ኮይኑ ሎሚ ሓንቲ ገዚእካ ወርሕ ፀንሒካ ሓንቲ ሓደ ወርሕ ፀንሒካ ሓንቲ ተገዚእካ
دولار كوست افريج انت غيرك دحر 2 عام 3 عامات ابدا حان زخونه درجه كبصح تقولتات الله مالتي سو تسلا از ذا ورست او كل انترينا تسلا از غفت وصيت زمصت كاب اس ام بي 500 ملو 500 تكالات زخف او وصيت زمصت ابز عامات تسلا مثلا تسلا 10 ميتاوت كان نورمالي 10 ميتاوت اب انت معتي انزم صو مالتي sometimes سلازي تسلا وافرتي is not good news نسو تراي زيكونه بزحات سبات ريالو عبيت مالتي بزح الناس اللي 10 عامات زوافروا اب تسلا ستيل ገንዘቦም ዘውፅዎ ወይ ከዓ ዝሸጥዎ ኣለዉ أو many investors shorted Tesla ኣብዚ ለኩም ሾርት ማለት ከዓ አንፃር የጎደል ኢሎም ዘተሓዙ ማለት 15.3 ሚሊዮን ኒው ሼርስ ከዓ ሾርት ኮይኑ ከም ዘሎ የርእየና ኣሎ ኣብዚ ናይ ሪተርስ ማለት እዩ this is crazy ሕጂ ታዩ ማስ አንፃር ክስታይም ዝበኣስሉ ኤላን ማስክ ንባዕሉ ስታይ ሓገዘን እንዲ in terms of ብዙሕ ኔጌቲቭ ኮይኑ ብዙሕ ኔጌቲቭ እንተ ኮይኑ ስቶክ ዲ ዋላ ዝኾነ ነገር ክጎድል ናይ ግድኒ ውዒል ሓዲር ግን ክምለስ ተኽእሎታት ኣለዎ ዝከፍአ ግን ሕጂ ናይ ቻይና መፂ ዘሎ ስቲል እንተስላ ክጸልዎ እዩ ማለት ናይ ጊጋ ኣብ ጀርመን ዘጋጠመ ሪኢና ኣብ ካል ነገራት ክንደይ 100 ዝኾን ጸገማት ኣጋጢሞ ስቲል 160 ምህላዋ ከማን ድሓኒ ክትብሎ ትኽእል ኢኻ ምክንያቱ ሕማቕ ዜና ድሕሪ ሕማቕ ዜና ይመፁ ስለ ዘሎ The Tesla short sellers down 6.8 million in the stock session winning streak. After September, January shows lost more money. Yeah, news night short the Goboro as most crowded short position. Absolutely, I don't know the uncle on the website. Tesla listed as the most crowded ማለት ብብዝሒ ዝተጨናጨቐ ማለት short position among US securities ካብ ናይ US ዘለዋ securities እታ ዝበዝሐ short ዝገበርዎ ወይ ከዓ ዋጋኣት ጎድል ኢሎም ዝትሓዙ ሕጂ ብዙሕ short ዝገብሩ ተሃልዮም እቲ ስቶክ ዋግኡ ክጎድል ናይ ግድን እዩ ስለዚ ኩሉ ግዜ ዕዳጋ እንታይ እዩ ካብ ዝሸጡ ዝገዝኡ ክበዝሑ ዘለዉ short ማለት ከዓ ምሻጥ ማለት እዩ ወይ ከዓ ዋጋኣት ጎድል ኢልካ ምትሓዝ ማለት ስለዚ ኣብዚ ዘለና ተስላ ስቶክ ለና ኣሎ እዚ was the most crowded large capitalization ማለት ዝዓበየ ካፕዘሎ in terms of being shorted according to other analysis እዚኦም analysis ዝገብሩ ተዝበዝሐ shorted ዝኾነት ትካል እዚኣ ከም ዝኾነት እዮም ፀብፃብ ዝህቡ ዘለዉ ማለት ስለዚ ዶንጊኹም ዝመፃኩም እንተሃሊኹም ክብራት ኣሕዋት እቲ ቀንዲ ኣርእስትና ብዛዕባ ቲክቶክ ባን ምግባር ወይ ከዓ ምእጋድ እንታይ ፅልዋ ከምፅኣሉ ይኽእል ንስቶክ ማርኬት ዝብል እዩ ኣብ ፅልዋ ከምፅኣሉ እዩ ንስቶክ ማርኬት ጥራይ ዘይኮነ ብሓፈሻ እቲ ኢኮኖሚ ናይ ዓለም ከመይ ገይሩ ራን ከም ዝገብር ዓብ ተራ ክፃወት እዩ ምክንያቱ ቲክቶክ ሓንቲ ካብተን ዝዓበያ ማለት እዩ I'm talking about ብዛዕባ ፌስቡክ ብዛዕባ ጉግል የዛረብ ዘለኩ ብዛዕባ ኣማዞን ምስአን ትወዳደር ትካል ስለ ዝኾነት ኣሜሪካ ባን እንተገይሮማ ቻይና ከዓ ናይ ኣሜሪካ ትካላት ባንክ ትገብረን ተኽእሎታት ኣለዎ ወይ ከዓ ክእግድዎን ተኽእሎታት ኣለዎ ስለዚ ክልቲኦም ክተኣጋገዱ ተጀሚሮም ዋጋ ናይ ስቶክ ማርኬት ከዓ ክወርድ ናይ ግድን እዩ ንግዚኡ ግን ብዙሕ ዘሻቕል የብሉን ምክንያቱ 25 ሚእታዊት ዕድል ጥራይ ዘሎ እቲ ክትእገድን ዘይክትእገድን ንሱ ከዓ 6 ወርሒ ዕድል ተዋሂቡ ኣሎ ወላ ክትሸጥ ከማን ተኽእሎታት ኣሎ ማለት እዩ ታንኪ ጆሴ ሓውና So yeah, I think ሕቶታት ይህልወኩም ክኾኑ ክብራት ተኸታተልቲ ሜቢ ናብ ሕቶታትኩም ክኸይድ እየ ብምምፃእኩም ደጊመ ከመስግን ደሊ 107 ሰባት ኣለና ግን 17 ጥራይ ላይክ ጌርና ኣላ ሜቢ ናይ ሎም ዓንቲ መደብ ባይት ሓጎስኩምሉ እንዲኹም ላይክ ግበሩና ክብራት ኣሕዋት ፅቡቅ ክሕግዝ ይኽእል ነዚ ቻነል ታንኪ ሃብቶምካ ሰላም ፊደል ክሪፕቶ እንታይ እዩ እቲ ሎሚ ወሪዱ ዘሎ I think ናይ ክሪፕቶ ክሪኤል ካምበር ማስኮሚ 10 ሚታውት 20 ሚታውት ብዝኾነ ዜና ይኮርድ ክዲብ ዝኽእል ናይ ኦኬ ክሪፕቶ ኒውስ እንተልና ዝመፃና ኸለ እቲ ብሎክቼን ቢካም ቺፐር አፍተር ኢተር ከም ሰዓታት ዝመፀ እዩ ሕጂ ኣብዚ ሓፂር ግዜ እንዳኸም ጓጢሞ ዘሎ ኮይንደስክ ሓንቲ ካብተን ብሉፃት ናይ ክሪፕቶ ቸክ ክትገብረላ ትኽእል free cold storage of cryptocurrency ወይ ከዓ trading view ቢትኮይን 71 ወሪዲ ይበሃል ኒዝ ባይ ዘ ወይ 2% ጎዲሉ ትብሎኒ ከዓ ምክንያቱ
it's crazy و2% ጎዲሉ ይትበል ወላ 10% ኾነ ጎዲሉ ይምበልኩን ነራ ኣነ ምክንያቱ ኣብ ሰሙን ሙሉእ 7% እዩ ዘሎ ጎዲሉ ክትብለ ትኽእል ኢኻ ኢምፖሲብል ነዚ ጎዲሉ ክብሎ ማለት እዩ ኣብ ሓደ ሰሙን 7% እንተኮይኑ ናይ ግድ ኮሬክሽን ገይሩ ክትብሎ ትኽእል ኢኻ ማኣረም እንታይ ይገብር ኩሉ ግዜ ትኽእል ይኮነ ዝኽእል ኣብ ወርሒ 42 እንተኮይኑ ወላ 10% ዝጎድል ጎዲሉ ይምበልኩን ነራ ምክንያቱ ይሰሎ ኣብ ውሽጢ ወርሒ 42 ዝውስኽ እንተኮይኑ ኣብ ውሽጢ ወርሒ 167 እንተኮይኑ ወላ 7 ተጎዲሉ ስቲ ብዙሕ መክሰብ ጌርካ ኣለኻ ማለት እዩ year to date ኣብዛ ክልተ ወርሒ ዝገበርና ክልተ ወርሒን ክልተ ሰሙንን 68 ሚእታዊት ኣፕ ኣሎ ስለዚ ናይ ግድን እዩ ከምዝታት ከጋጥም ዜና ኩሉ ተኽእሎታት ኣለዎ ኦፍ ኮርስ እንተዘይኮይኑ ግን ትሪእዎ ኣለኹም ላዕሊ ታሕቲ እዩ ዘሎ እዚ ማለት እዩ ካልእ ግን ኤላን ማስክ እንታይ ኢሉ ነይሩ ተስላ ክገዝእ ዝደለየስ ብዶጅ ኮይን ጌርና ከነብሎ ንኽእል ኢና ዶጅ ኮይን እስከም دوج كوين كبابي وسيخة تغون يعني نوعي رأخون 10% وسيخة نيرا why is it not coming up okay why is it مسلسل هذا يا دوج كوين كبابي 4% مسألة نري لنا كبابي مش 4 ترى وسيخة 10 وسيخة نيرا قدي ماري وبز كبابي نيرو extremely هاي نيرو تمليس خا غوديلو بجوج كنقبل كنجمرينا زبل زينا سميع نيرا سلازي كوم سلاز بل طراي واغا اوسيخ نيرا داج كوين مالتي تزي كوينو بعل كوين بيز بخامي وريد تلكومني very simple of course توسخ صبا كله خلي جن ما بيتكوين مورادي كم اجيرو زلو مالتي اوكي so yeah 140 سيمي كوندكتور لنالو ارموري دحجي 130 صنح يعني يرنا ስለዚ ዝበዝሐ እቲ ቢትኮይን ብኸመይ ወርዱ ተልኩምን ምክንያቱ ቲፒፒአይ ዝበሃል ናይ ፒፒአይ ብሓፈሻ ስለ ዝጎደለ ኩሉ ብሰንሲቲቭ ዝኾነ በዚ ናይዚ ኢንተረስት ሬት ዝፅልዎ ትካላት ኮነ ቢትኮይን ብሓፈሻ ወርዲ ትፅቢት ዝግበረሉ ማለት ስለዚ ኢቭን ባዕል አሊባባ ናይ ቻይና ጎዲሉ ኣብዚ ኤንቪዲያ 4% let's check out Tesla again 163 ኮነ ትብላላ ኣብቲ ከባቢ ማለት እዩ ማራ ዘዋፈርኩም ግን ኦፍ ኮርስ ኣብ ዝሓለፈው ከተዛሪብና ልንየርና ኢና ምስ ቢትኮይን ዝተተሓሓዘ 8% ጥራይ ጎዲላ 18 ወሪዳ ክሳብ 15 ከባቢ ክትወርድ ትፅቢት ትግበረሉ እዚ ማራቶን ንብሎ ዘለና ብፍላይ ብዛዕባ ሃቪን ወይ ከዓ ሃቪኒን ዝበሃል ክሳብ ዘብል ማለት እዩ ክሳብ ዝሓልፍ let's check out Microsoft Microsoft 2% ወሲኹሎ Google should be up 2% ወሲኹሎ ولا Google Apple كمان 1% ወሲኹሎ ስለዚ QQQ ብዙሕ ኣይክወርድኒ ማለት ምክንያቱ ዓበይቲ Nvidia ገዲፍካ ኩለን ደሓን ዝኾነ ውፅኢት ተስላ ኦፍ ኮርስ ወሪዳ ኣላ ደሓን ዝኾነ ውፅኢት ስለ ዘለዎን እዚ QQQ ንብሎ ወይ ከዓ ናይ ቴክኖሎጂ ኣተኪሩ ዘብል ETF ካ 43% ወሪዱ ንሪኢ ኣለና ስፓይ ወይ ከዓ እዚ S&P 500 ንብሎ 0.40 ንብሎ 40 ሚእታዊት ጎዲሉ ኣሎ 0.4% ጎዲሉ ንሪኢ ኣለና ማለት ቀንዲ ምውራድ ግን ኦፍ ኮርስ ከምቲ ኣቐዲመ ዝሓበርክዎ እዚ ናይ PPI ዝነበረ ዝተተሓሓዘ ማለት እዩ ተስላ 149 ቢዩሮ ኢኻ ትሪኦ ዘለካ ክብር ሓብ ከይትኸውን ዶላር ኣይኮን ይፈላለዩ ኦልሬዲ ቢዩሮ ትሪኦ ኣለካ ብዶላርን ሜቢ ናይ ከምኡ ለውጢ ክትሪኡ ናይ ግድን نعمشت انت بصيحه عب عدليو ناتهم تسفا نغبرلا غزيه وسد خيلي كمزي تسلا زلاتون تقصيلا of course it will take time عامت كلت عام 3 عامت كنصبن خلت خوينا I think it's a good opportunity صبو عدلي SoundCloud and thank you for your service much appreciated سلام جوسي I think ريا الى نيره SoundCloud نبعلي ريا نيره حنت خاطين صبو زخدايا مس بعل انفيديا صبو ركب سلا زغبرت يا مالتي حرحبو sound okay what 10% قولي لهم that is crazy اما عاد قري الكاسكه مهنيات وسيخان يرى انت بيت زي تغاغي sound SoundCloud I SoundCloud AI شو 8%
قلقات يموالهم بمركز 10% وسيخان يران تزي تقاقي زازو لنا زلت كالحوات maybe year to date كباب خلطين إيكن 7 وسيخة زلع زبز أبزينا speculate كقبرو خلي ما زي حدا قنيا كخون خلي in the future again of course rewarding كخون تقولة تاتالو technology sector employees كل كم إتن سوسان سرحتني عمزلوه not too much داش حمشم كم استرخب إذا حبرنا زلو سانتا كلارا not headquarter night 2 days كان رأي كابكندك سابكندك ولا تبلا اوكي sound stock sound close stock مثلا لازم مالتي so yeah كريالكم يا قص على كبرات حوات امبر كل اللي اتبزلا see 5-minute charts yeah 30-minute charts يا رجزني 10 خباب 5 نبرت ابزي ابزي كباب 10 نيره تمنيساني 10% وس قنيسه 10% قنيسه دارغا بولو خاطي نبرته مالتي so I don't know exactly what happened ግን ምስ ቴክኖሎጂ ዝተተሓሓዘት ካሊእ ኣብ ቀጻሊ ግን ክሪአልኩም ክፍትን እየ ምክንያቱ ኣነ ባዕለይ ኢንተረስት ስለ ዘላትኒ ኦኬ ኢንቪድያ ንፎም ክሰብ ረኺበ ንክልተ ዓመት ኢለ እየ ኣፍርዮ ነይረ ግን 4 ወርሒ ከምዚ ኮይኑ እቲ መክሰብ ክሸጦ ይሓይሽ ወላ ይቐፅል ከም ሓሳብካ ኦኬ ኩሉ ግዜ ምኽሪ ክበና ኣብዚ ቻነል ዝህቦ ክብራት ኣሕዋት ከም ሓሳባት እዩ ዝበዝሐ ቴክኒክ እንታይ ክትገብሩ ዝኽእሉ ኢኹም ጀስ ከም ሓሳብ ማለት እዩ ዲፔንድስ እቲ ገንዘብ ብዝሒ ኣብ ግምት ከተእትዎ ኣለኩም ምክንያቱ 1000 ገለ ተኮይኑ ሒዙ ስለኒ ዘለካ ፕሮባብሊ ወላ ሓንቲ ትርጉም የብሉን ማለት እስ ኩሜ ኦኬ ንኣብነት ኣነ 50,000 ንኣብነት 50,000 እንተዋፊረ ኣብ ኢንቪድያ ማለት እዩ ሕጂ 100,000 እንተኮይናትለይ $100,000 እዩ ዘለኹም ኩና ክጥዕመና መጠን 50,000 ሓዋፊረ ሕጂ 100,000 እንተኮይኑ ተክገብር ክእል እየ ንኣብነት 10 ሼር እንተ ነይረን እናተይ ማለት እዩ ተክገብረን ክእል እየ ተን 5 ብርኪ እንተሸይጠየን እተን 5 ብርኪ ሰል እንተይለየን እንተሸይጠየን ገንዘበ ያውፅእ ኣለኹ ማለት እዩ ኦኬ 50,000 ሓዋፊረ ነይረ እተን 5 ብርኪ ሸይጠየን ኣለኹ እተን 5 ኣለዋኒ 50,000 ሓለኒ ማለት እዩ ዝተዋፈረ ብነፃ ዘዋፈርኩ 50,000 ሓለኒ ንዑ ዕድሉ ክሪኦ ኣለኽእል እየ ሽዑ ማለት እዩ ኦኬ ንዑ ዕድሉ ክሪኦ ክእል እየ ሽዑቲ ከሲርዮ ዘለኹ ኣብ መንግስቲ ተመሊስካ በዓል ጉግል ድዩ ኣብተን ብብዝሒ ተሃስየን ዘለዋ ግን ዓበይቲ ትካላት ገለ ክፋል ካብኡ ክትገዝኣሉ ተኽእሎታት ኣለዎ ማለት እዩ ስለዚ እቲ ናይ ታክስ ድዩ እቲ ናይ ካልእ ኣብ ግምት ብምእታው እዚ ሓደ ካብቲ ቴክኒካት ክትጥቀመሉ ትኽእል እዩ ሓንቲ ዘዋፈር ካላ 100% እንተወሲኻ ልክዕ 80% ኢልካ ንለኻ ንሱ ማለት እዩ ወላ 10,000 ሓዋፊርካ ተትኸውን ነርካ እንታይ ክትገብር ትኽእል ኢኻ ፍርቁ ክትሸጦ ተኽእሎታት ኣሎ ማለት እዩ ኩሉ ተሸይጥካዮ ከምቲ ዝበልናዮ ክትውስኽ እያ ከምቲ ዝነበረ እንተኮይኑ ኢንቪድያ ስቶክ ሕጂ ኣብዚ ዓመት year to date ከም ዝበልካ 80% ወሲኹ ኣሎ ካብ ዕለት ሓደ ተዋፊርካ ኣሎ ማለት እዩ ተሸይጥካዮ ተመሊሳ 80% ክትውስኽ ትኽእል እያ ኦኬ 80% ክትውስኽ ትኽእል እያ ስለዚ እቲ 10,000 ኣትሪፍካ ዝነበርካ 10,000 ዝኾነልካ ወይ 50,000 ኣትሪፍካ ዝነበርካ ተመሊሱ 100,000 ክኾነልካ ተኽእሎታት ኣለዎ ምክንያቱ ተመሊሳ 100% ስለ ዝወስኽ እንተቐኒሳ ኢስ ኦኬ ናቶም ገንዘብ ስለ ዝኾነ እንተዘይኮይኑ ግን ኦፍ ኮርስ ኩሉ ተሸይጥካዮ ወላ ዝፅላእ ኣይኮነን ግን ድሓር ክትዓሰካ ከዓ ተኽእሎታት ኣለዎ ማለት እዩ ምክንያቱ ነቲ ማርኬት ኤግዛክትሊ ክትረኽቦ ኣይትኽእልን ኢኻ ኣብ ግዜኡ ስለ ከምዚ ዓይነት ቴክኒክ ክትጥቀመሉ ትኽእል ኢኻ እቲ በዝሒ ናይ ገንዘብካ ኣብ ግምት ብምእታው ማለት እዩ so yeah that's my opinion ከም ዝበልኩም ምኽሪ ይኮነን ንኩልኩም ክጠቅም ይኽእል እዩ ዝበልክዎ እዩ እዚ ብፍላይ ብዙሕ ዝበለ ገንዘብ እንተኮይኑ ኦኬ 50,000 ከሲበሉ ኣለኹ እተን ፍርቀን ዘይሸጠን ሞ ተን ገንዘበይ ዘየውፀን ብናቶም ገንዘብ ጌርካ ሽዑ ኢንቨስት ጌርካ ኣለኻ 10 ዓመት ፅበዮ 5 ዓመት ፅበዮ እቲ ፋይናንሻል ፍሪደም ዝበሃል ክበካ ዝኽእል ኮይኑ ፅቡቕ ከዘይኮይኑ ከዓ ካልእ ኣማራፂታት ተብል ማለት እዩ
እሺ ታንኪ ክብረሓው silver قلبل وبيت بس اي silver what is silver I don't know how to call silver maybe على S&P زلالة تكون instead of 2 pies one is dollar cost averaging with 10 stocks and the other one initial with 6 stocks so can I add them together yeah sure you can add them instead of on I invested as on 2 instead of invested مالتي so I invested on 2 pies سريعة كل pies سريعة دولار كوست افريج تقبرها مالت اوتوماتيك انفستين يزخون دولار تزيتقاقي 10 ستوك اللوغي انشال with 6 one is initial with 6 stocks so can I add them yeah it's easy خلنا نقول شت وتر لكم تحت قبريت خليقي كابت باي توصية مجمرية اوكي نتين شدش زلوا ستوكس كاب خال باي زلوا ريموف قبريت خليق كابت باي لازم تي ستوك بين تسألي كله مالتي بدحريو أتن 10 تزلوا بمخاد اد باي اد تبلي اد ستوكس تبلي تشير بعلكم مسألك إتي ناس أكون جل كاب باي زوات أنت قوينو أركض قبريت قولة تعالوا سلسلة شدش وصيكي كابتي باي عليه نابتي كال أي باي كتأتوي ولا حنتي تأجمي بقولن مخال عقل جرنا متتبنا زينا تشاينا جن أسجي إن أنا أبني تسلا of course صبغ عدلي ما طعم سجى أيكون حكاش كل جزية له خمسة فرحي تأجمات صبغ نجار جن تسلا حما زينا إما سوا فلا إذا ناي EV أكيد كري لكم سكخفت نفسي حنتي ناي EV و electric vehicle bankruptcy وكاتف فش هزقات أمالله okay let me share this for you دي أشارك قبل لكم أقول لكم هي تسلا دونجيكم زعتكم تلو تكون يكون فلا تحوات إتي أرستنا بزعبة تيك توك أبزي وفري انتاي تسلوا كقبرلو يخل زبليو مسؤجن ناي PPI لو ما عندها ريبورت ويك أتصبتوا هاي بوصل لزنبرة PPI مالت قالك كمت ناي CPI كوينو إتي كندي تيوم interest rate زقوات أتصرو فدرال ريزيرف نبهالو نسوم أب قمت زقتوا ماتي إنفليشن أب كتسألس قنس تقولوا تتالولي يبولون مجمجم زتقوموا ليو سلازي إنفليشن صبق سلازي زي ما ستوكس كأكلن وريدنا له أبزو معنته مالتي سلازي ناي تسلا أبزي صبق زخون ساماري هيبنا له تشاينا فبراير أجمع بزنتالو تشحن دي إذن UBS بتاعي بكم صنيحة كنت 225 كتبت حد لازم نبرة أنا 225 أوريدو 233 هذا لو ما عند تسلا تكن أجمعت جن جانواري كنت 23 وإذا حلف عمت كنت 23 ترز نبرة 66 مكان زخون ديليفر جيرو 66 شح على تشاينا مالتي أبزع عمت الزجن ساعتنا كنت 23 تشاينا فبراير كنت 23 يا جانوار بزع 24 بتعمل قديلو 39 كوينو إذن هاي 37% نو نايبوزك ميتاوت مقناس غير 19 ميتاوت جيرا لك فبراير نا فبراير تراي مالتي كبورحي كلتا ناي كتشن 23 كسا فبراير كتشن 24 ناي كباب 19% لوت جيرا ويكا كسيرو مالو زغودله توصيت زمصو مالتي ስለዚህ እዚ ዓብ ጽልዋ ገይሩልሎ እዚ ዶይቼ ባንክ ዝበሃል ንባዕሉ ፕራይስ ታርጌት 218 ናብፂሕሞ ናቶም ማለት እዩ ዝኻት ዴሊቨሪ 425 ትፅቢት ዝነበረ እዩ ብተወሳኺ earning per share ሰለስተ ዘሎ 2.25 ክመጽእ ትፅቢት ገይሮምሉ ኣለዉ ስለዚ እዚ ካብ ዝነበረ ክውስኽ ዝግብኦ ሲቕንስ ኣሎ ተስላ ዋጋ ናይ ግድን ክቕንስ እዩ ምስኡ ማለት እዩ ስለዚ እዚ ናይ EV electric vehicle ዝበሃላ ብጣዕሚ እየን ተጸልየን ዘለዋ تسلا خاف ليتي كونتن كابن مالتي كم زرعنايو ابل تطوابيلهم ناي ايفي ناتو ماكينه خوصو حاسيبهم مزنورو اوكي فرنسا انت عينت بلوك كنطقم نخل فرنسا تريدين 212 ايترو كل خطقم تخلي خلاص نصقم يقولون انا اتسلا سافجي صبح تاتنا حتى لنا مثلني 262 تسلا BTC USDT USD 7 حدنا على كواليتي ولا بيتكوين 7 3 8 226 بزيحان درجه 7 4 بزيحان يرا مالتي اوكي انت هذا اللي حطو بزي
ኣብ ተስላ 171 يورو ኣውፊረ ነይረ ሎሚ ከዓ 149 يورو በፂሓ ኣላ እሞ ቁርብ ተፀቢየ ዶ ክገዝእ ምናልባት ገንዘብ እንተሃልይካ ምግዛእ እምበር መሓሸ ነይሩ ምናልባት ዝበሃል የለና ኣብዚ only one share ሓንቲ ሼር ጥራይ ገዚእካ ተፅኒዕካ is okay ካልእቲ ክትገዝኣሎ ትኽእል ኢኻ እምበር 140 ከምዚ ክትወርደለያ ገለ ኢልካ is impossible ክትፈልጦ ኣዝዩ ኣፀጋሚ ስለዚ ዶላር ኮስት ኣቨሬጅን ጥራይ ክትገብር ዘለካ ማለት እዩ ፐርፌክት ማለት ከም ምርጫኻ ምፅባይ ግን ኣዝዩ ኣነ እቲ ቢግ ፋን ኣይኮንኩን ሰላም ናተንሓውና thank you for everything thank you Yoni how can I invest in German scalable capital ኣለኩም ጀርመን ዘለኹም scalable capital ኢትሮ ገለ ከተዋፍሩ ትኽእሉ ኢኹም ዋላ ትሬዲንግ ትዋንቱ ብሬን ኩሉ ገዛእናዮ ይጎድል ይውስኽ እና ተራእና እውን انت تتصبنا كما يمسلك هو عند علاماكم تصبعي حبتي تايلو وارن بافت ستوك ماركت زخونه حبتي كابتوم كصبي زخولو سبات كابتوم بيشنت زخونو ወይ ትዕግስቲ ጠባይ ዘለዎም ዘይብሎም ሶሪ ካብቶም ኢምፔሽንት ወይ ጠባይ ዘይብሎም ዓቅሊ ዘይብሎም ሰባት ናብቶም ዓቅሊ ዘለዎም ወይ ከዓ ክጻውሩ ዝኽእሉ ክጽበይ ዝኽእሉ ሰባት መመሓላለፊ ሃብቲ ኢልዎ ካብቶም ህውኽ ዝብሉስ ናብቶም ርግእ ዝብሉ ወይ ቀልጢፎም ዘይሸጡ ገለ ዝገብሩ መመሓላለፊ መስርሕ ይሰቱ መስርሕ ኢልዎ ስለዚ ቀንዲ ናይ ስቶክ ማርኬት ጥቕሚ ኣሕዋት እዚኣ ምክሪ ማለት እዩ ኣብቲ ስሚት እያ ዘላ ኦኬ ተስላ 130 ወሪዳ 100 ወሪዳ ኣብ ዜና ዳስ ዋት ሰል ኦኬ ንሱ እዮም ዝሸጥዎ ናይ ግድኒ ኔጌቲቭ ኒውስ ክትሰምዑ እቲ ሓይሊ ናቱ ግን ኣብ ምጉዳል እዩ ዘሎ ከባቢ 70 አላብዚ ቢትኮይን ከም ንሪኦ ዘለና ክብራት ኣሕዋት ስለዚ ሃብቶም ሓውና ብዙሕ ጌርካ ካብዚ ቻናል ትፈልጡ ኢኻ ፅቡቅ ጌርካ ምፅባይ ዝመስልዎ የለን that's all I can say crowd ኣይረኣኾን ኣለኹ crowd ኮይንቤዝ ሕማቕ ኣላን ዘየላን ክትፈልጡ ተደልይኹም ቢትኮይን ርእይዋ ቢትኮይን ትወርድ እንተሃልያ ኮይንቤዝ ክትወርድ እያ ማለት it's just very simple correlated ብሓንሳብ እየን ዝኸዳ ዝበዝሐ ግዜ hello Brian can you check about I like this stock I want to hear your idea MDGL وضح قالين يركا قلن MDGL ستوك تخوين خمي غير مقبلتي والقاو ستوك تخوين هذه عادي ابناس تاكلم اوكي مدريكال فارماسيتيكال نا فارماسي صبو غير كبلو ايكلني كريال كونسكا تم إيسن 36 ثانية حسنا بزدي على حاضر جزء so that sounds crazy كنت من عندنا جديشتن ديليس كان ريا معالتاوي ممكن كان 280 نعمل بس هذا لا مالتي weekly wow what happened here عم حدثوا من معركة خمسة عبية رأيه كاب كنديزي كاب سوسان شو مونتن ናብ 245 ናብ ውሽጢ ሓደ ሰሙን ዳስ ማጂክ كون ኣብ ቀጻሊ ከሪ ኣፍትኒ ኣብቲ ናይ ኮመንት ግደፈለይ ተመሊስካ ሞ ስቶክ ያበለና ምክንያቱ እንታይ ከም ዝኾነ ሓተ ከዛ ሓለፈ ኣይመለስ ካለ ነርካ ሜቢ ኣብ ቀጻሊ ንሽቲ ኣናላይዝ ገይረ ክመጽእ ኽእል እምበር ምስ ናይ ፋርማሲ ምዃና ብዚ ሚት ከመይቲ ኣናላይዝ ገብርቆ ከሽግረ ንኽእል ግዜኡ ማለት እዩ ኦኬ ብሬን ሕማቕ اوكي املاح سوري قريتها املاح عزيزي بارك سلتي كله قلت مرتخه تانكي رتاح يا من تانكي بالبي مسك امينكا انا ابي تسلا ب 171 يورو واقع خلا او في رنيت لهم هذا حمش شركه جز مخريكو اخبكم مايك اندي اخوات هايتين كزنا مغزان مشاطنا باخومي بحافش شاغن دولار كوست افريج اندا غبر كما خد صبغ يراس ولا كان سي ناركا تارجت كا خندي شير ناي تسلا خهلوكا دسم بلكا نيرو زغل اب قمت كتتولك انا حجي ابز عامت انتاي له تحت كل تني تخلا 100 بركي نايز عامت مالتي كغزا لني لا حسيبه تحت 100 كل تني تحساب زغونت اي ام هابي سابت غنزب زلني انفست خبر مالتي تحتي كل تني تحساب زغونه ناتي افريج 140 انت كوينو اجي اكسايتد 180 انت كوينو ايس اوكي ناتي تارجت تحت كل تني تسلا زغونه ስለዚ ዕላማ ተገርካ ከኣሞር ክንፅረልካ ተኽእሎታት ኣሎ ክላስ ኣለኩም ዲ ፕራይቬት ብዙሓት ተሓቲኹሞ ፕራይቬት
بيزك زخونه نتم جمرتي بيزك زخونه ابز خنو وانا نتم بيزك جن يا ابز ناي ستوك ماركت ابز مودعت انا زورحي كوبوكمي ممبرشيب زاتكم اللهم ثانك يو سو ماتش بالبخمسكنكم دلي بخمي كم ترغبوا where is it ممبرشيب زاتو لك 19 ممبرشيب اتيهم اللهم ثانك يو احوات ابتي ديسكريبشن هذه فيديو ترغبوا تقولوا يسون لي 10 قرش قال لي ورحي بالدولار مالتي اوكي لينك سيدلكم اللهو if you want يا لينك مالتي سبورت channel تبليا تقول 10 قرش ورحي ناي سلفته معتلي خلته معتي كسبتي صبغ جيركم زرداكم ناي ستوك ماركت ابو تمرت تخبوك ميت بيزك زكون مسرتاو تسترف ابزي كنمهارن خيلنا وي كا ابز لكم كله ابز يوتيوب channel سلازلو دحل تملسكم كتريو تقول لكم بان زي ما قلت كمي انت بهنوي ايثرم اقبو نسينا امريكا ما قبالن قبت اوكي قبت ريز بحال زي اي تي اف مالت كانت زي تقاقي ايثرم قبت نسينا امريكا ما قبالن زي ما قبالن كمي تنتا نحوي اب اي تي اف مالت كاي مثلا زي تقاقي قمت هذا ما يفلطني رب تقرينيا تاقبت نسخت كون تخليها سو بلاك روك ابلاي جيرو مالو ايثرم اب اي تي اف لك خمزنا هي بيتكوين كتاتو مالتي سلازي زبزح غزيه دار اي ثينك كبابي I don't know تي اكزاكت القصري فلطني ግን دارغا 99 مئታዊት ንሶም ዝሓተትዎ ይኾነሎሚ ብላክ ሮክ ማለት እዩ ዝዓበየ ትካል ኣብ ዓለምና ወይ ከዓ ዓለም ሙሉእ ዝቆፃፀሪኦም ስለ ንሶም እዮም ሓቲቶም ዘለዉ ልክዕ ከም ናይ ቢትኮይን ሓቲቶሞ ዝነበሩ ንሶም ተሓቲቶም ክኸውን ተኽእሎታት ኣሎ ምክንያቱ ቢትኮይን ከዓ ስለ ዝኾነ ኦረዲ ማለት እዩ ንዓ እንተኮይና ነታ ናይ ግበት ትብላ ዘለካ ናይ ኢቲኤፍ እንተኮይና ማለት እዩ افانزا نوردنت كتقم تخلي افانزا تريدينج تو انت كله تقوم تخليه ايترو كتقم تخلي هذا لك سلام برينا ايترو ماني جنزب كتحلف جن كارد خا انتي تتقموي قدات قال بلنا نورمال كارد على نو انا بانجلاند يزلخو سانتاندر باركليز كتقم تخليها كله زلك بانك مالتي سلازي كريديت كارد زي كونتي ديبيت كارد نبحالو يكات جنزب زلو اكونتنا تكنتكم نخدم انا تسلا اوكي اي ثينك بقدميت زحلفكم حتى هالو مسني حوات نحكم لسوكم نشته سلام تغليت حونا ممبرشيب زاتو اي تغليت كاب لونج تايم سبورت نزي channel thank you so much welcome thank you اتاختي بتاع مزبوط هاتتاني welcome bro thank you ايزاك welcome thank you برنويكو حتى فيها لسكا yeah dumbest idea ever زعما تاعهم تكون ناي تسلا تكون ناي تعس يا اي نرى حنا يكون ماني فلت ياس الفوت انا غير لان صلوالو اوف كورس ابتنا ايكونومي بحفشه the support like what share like اكيد ستوك ماركت ገንዘብ ዘሎ هو ካብ ድሕሪ ተመሊስካ ትምህርቲ ከተልካ ካብ ቀዳሚ ትኽፋል መስለኒ ገንዘብ ኣሎ ገንዘብ ክትከስር ትኽእል ገንዘብ ከተመስጥ ትኽእል ገንዘብ ግን ኣሎ ትምህርቲ ግን ዝዓበየ do you have any idea about SoundCloud thank you for your support كاريا زي مثلا ኢተር ይብለና ኣሎ መሳለልካ ኢተርም ያ ጽቡቕ ውፅኢት ዘምፀት ያለስ ቸክ ኢተርም ኢተሪየም هو ريدها 4100 በፂሓ ነራ 3800 ያ እዚ ማይክሮ ኢኮኖሚክስ ጸልይዎ ኣሎ ማለት ናይ ፒፒአይ ንብሎ ዘለና whoa 5% damn it this is crazy 5% in phases check out marathon سيرش مونتا لارجع 10% مالتي
ريفيان ريوزني أوتو ويكادنا إلكتريك فيكلس نقول أوتوموتيف زبهال كل يوريدو كبرات حوات دك كله مالتي بس بعد تسلا استتح هذا يزيس كندين يري وعسر تخطين يري واحد سيرفيزي كوين بيز كنت من سنة كنتن كانت كومبلين مهنيا تخاف كندي أبو بس حد لا واحد سيرفيزي جوجل أب مايكروسوفت أب وينجستوب كريزي this one too أمازون اشتريت وريد على حجي مثلا ريد كاندل نتفليكس متى فيسبوك كيو واو بزح وريد له مالتي وريد انفيديا اوكي 4% يس انفيديا حيزاتو تخيل الله مالتي نزي كيو سو كبرات احوات زبلت قبل ازي نري ازلنا بولك ستوك 10 مئتاويت 30 مئتاويت نمعاتي قال اختم تفطنوا اتس نوت ايزي كم حجي زلو يكون كل غزي ستوك ماركت نعمت 10 مئتاويت يزمس اس ام بي 500 بافريج سلازي ابع الاس ام بي 500 ኢንቨስት ምግባር ድሓን ዝኾነ ውፅኢት ከተምፅእ ተኽእሎታት ኣሎ ስለዚ እዚ ውልቃዊ ስቶክ ከምዚኣ ሚእቲ ተምፅኣላ ኢልና ንዕኡ ምድላይ ኣዝዩ ኣገዳሲ ይኮነን እንታይ ደኣ ጀስት ኣቨሬጅ ዝኾነና 10 20 ትካላት ብምምራፅ ንዕኡ ክንውስኸሉ እንተንፍትን ኣዝዩ ኣገዳሲ ምኾነ ነይሩ Okay, thanks for everything I just speaking. How much of a loss is bearable? It depends how much you have. It depends how much you have. ያ ማለት ሕጂ ፌስቡክ ኣብነት ክበኩም እዩ ፌስቡክ እስከ መታ ስቶክ ግሬት ኤግዛምፕል ናይ 5 years ሞብ ዝነበረ ሕጂ ኣብዚ 300 ከባቢ 400 ነይራ ንበላ ኣብዚ 75 ሚእታዊ ተኮዲላ ኣብ ሓፂር ግዜ ማለት ሕጂ 100,000 ዘዋፈር ከስ 20,000 ተሪፉ ነይሩ ኣብዚ ሽዕ ግዜ እዚ ማለት እዩ 100,000 እንተዋፊርካ 25 ተሪፉ ነይሩ ሕጂ ነዚ ክትፃወሮ ትኽእል ዲኻ ይትኽእል እንተኢልካኒ ኢንዲፔንደንስ ንኣብነት ናይ ተስላ ክፃወሮ ይኽእል እየ ኣነ ናይ ካልእ ኢንዲፔንደንስ እቲ ስቶክ ንኣብነት በዓል ማራቶን በዓል ገለ ትብዝሕ ናይ ገንዘብ ኣብ ግምት ክኣቱ ይኽእል እዩ ስለዚ ዳይቨርሲፋይ እንተጌርካ ኣብዚ ግዜ እዚ ካልእ ስቶክስካ ወሲኻን ስለ ዝፀንሓ ድሓን ክኸውን ይኽእል እዩ ስለዚ ነዚ ተፀቢኻ ኣብዚ ተሸይጥካዮ ድሓር ክትጠዓስ ኢኻ ምክንያቱ ኣብዚ ኣብ ምስ ሸጥካያስ 160% ከሲባ ብድሕሪኡ ገንዘብካ ረኺብካስ ብድሕሪኡ ክንደይ ከሲባ ማለት እዩ ስቲል 30 ሚእታዊት ከሲብካ ኣለኻ ካብቲ 100,000 ክኾነልካ ማለት እዩ ንስኻ ግን ኣብ ክንደይካ ሸይጥካ ነርካ 25,000 ናይ 100,000 ክሳራ ጌርካ ነርካ ስለዚ ዝበልሐ ሰብ ኣብዚ ዝኸስር ሓቂ ሓይሽ ስለዚ ኣይ ቲንክ ምፅባይ ይብል ብፍላይ ዜን ዓበይቲ ትካላት እንተኮይነን ማለት ሕማቕ ዜና ናይ ግድን ክመፅእ እዩ ማይክሮ ኢኮኖሚክስ ከምዚ ሕጂ ክመፅእ እዩ እዚ ኢንተረስት ሬት ቁረጥ ምስ ጀመረ ካልእ ቁረጥ ምስ ጀመረ ስቶክስ ድሓን ክኾና ተኽእሎታት ክህሉ ይኽእል እዩ ብድሕሪኡ ማለት እዩ ካብ ቀደሙ ግን እንታይ ክትገብር ትኽእል ኢኻ እቲ ሎዝ ክትገብረሉ ትኽእል ንእሽተይ ሚኒማይዝ ጌርካ ትፀንሕ ካብ ሓንቲ ኩሉ ገንዘብ ካብ ሓንቲ ወይ ገለ ስቶክ ኣዋፊርካ ትፀንሕ ኣብ ባዕሊ ኤስኤምፒ ተኮይኑ ታሕቲ 20% ክኸይድ ኣዝዩ ኣፀጋሚ please keep going viewers with the new viewers okay you guys enjoy the new news ሓድሽ ዜናታት ዘሎ ትፈትዎ ኣለኹም ዶ ሜቢ ኣሰልታዊ ከይከውን ምስ ትነዊሕ ንገብሮ ምክንያቱ ኣብ ቢዚ እዩ ሎሚ ግዜ የብሉን እንዲ ምስ ከምኡ የሰክፈና እምበር ኒውስ ደኣ ክነምፅእ ንፍትን ኢና ዘለዉ ብሮከር ቀንዲ ዓይነት ቲክቶክ ዘለዎን ብሮከርስ ፅብቕቲ ሕቶ ቲክቶክ ዳይሬክትሊ ከተዋፍረላይ ትኽእል ኢኻ እታ ባይት ዳንስ ዝበልናያ ንቲክቶክ እውን ከተዋፍረላይ ትኽእል ኢኻ እንታይ ካ ክትገብር ትኽእል ፕራይቬትሊ ኦውንድ የንሰን ፓብሊክሊ ኣይኮነን እዚ ቲክቶክ ኣብ ከምዚ ናይ በዓል ተስፋ ክትገዝኦ ትኽእል ኢኻ ፕራይቬት እዩ ከምዚ ናይ ፊደል ፋይናንስ ኣሎ ፕራይቬት ብኸመይ ብርካ ኣትሰትብል ነርካ ኣብዚ ዩቲዩብ ከም ቢዝነስ ጌርካ ተሪኢኸ ፕራይቬት እዩ ኣብቲ ብሮከሬጅ ክትገዝኦ ትኽእል ኢኻ ስለዚ ልክዕ ከምኡ እዩ እንታይ ካ ክትገብር ትኽእል ብፕራይቬት ዝውንና ንኣብነት ምሳይ ሙሴ ንበሎ ሙሴ 50% ብርክ እንተሃልይዎ ንሱ ፓብሊክሊ ትሬድ እንተኮይኑ ወይ ከም በዓል ተስላ ትሬድ ዝግበር እንተኮይኑ ንዓ እትገዝኣ ስለዚ ኤክስፖዠር ትረክብ ኣለኻ ማለት እዩ ስለዚ ንእሽተይ ከምፃልከ ምክንያቱ ርአያ ነይረ እዛ ትብላ ዘለካ ቅድሚ ሕጂ ርአያ ነይረ እንዴ ሰርች ገይረ ከምፃልካ ክፍትን እየ how do you buy TikTok
shares. You cannot directly buy shares of TikTok. نحن ما retail investors لزخونا نحن retail نبهال مالتهم عابيت investors يكونن. You can indirectly by buying shares in the private equity companies which own it. نحن زوننا كتوافر لنا تخليها مالتي. أبزي يعني remotely full تل. اوكي انت تكال زي علاتك زي كي تبهال برك اللوا اب تيك توك ስለዚህ ኣብዚ انت اتيخا بتزواواري نعاتونا الله مالتي سنت هيب زلو اس ام بي 500 انت ገዚእካ ተስላቱን ንኸይልና ምክንያቱ ሓንቲ ክፋል ካብተን 500 ትካላት ናይ ኤስ ኤም ፒ ስለዝኾነ ስለዚ ብተዘዋዋሪ ኢኻ ዳይሬክትሊ ትገዝኦም ኣይትኽእልኒ ኢኻ ቲክቶክ ምክንያቱ ቲክቶክ ሓደ ነገር ባይዳንስ ዝበሃል እዮም ዝውንንዎም እቶም ባይዳንስ ፓብሊክሊ ትሬድድ ኣይኮኑን ከም በዓል ተስላ ክንገዝኦም ኣይንኽእልና ብሮከሬጅስ ስለዚ ተሓማንቲ መራፂ ዘላትና ንዕኦም ብርክ ዘለዎም እዚኦም ስለ ዘለዉ ሓደ እዚኦም ካልኣይ ከዓ ሶፍት ባንክ ዝበሃሉ ትፈልጥዎ ትኾኑ ኢኹም ሶፍት ባንክ እኳ ስለዚ በዚኦም ክልተ ብርክ እንተ ኣቲኻ ብተዘዋዋሪ ኣቲኻ ኣለኻ ማለት እዩ ግን ኣነ ሪኮመንድ ይገብሮኒ ኤኒዌይ እዚኦም ብዙሕ ለውጢ ዘምፅኡ ኣይመስለንን ፊር ኣውት ሶፍት ባንክ ኦኬ ሶፍት ባንክ ስቶክ ኦኬ ሶ ነዚ ኣኻቱና ማለት እዩ ናተ ሲምቦል ከበይ ዘሎ OR ገደገደብላ ለብዚ 5 days 1 month 6 month year to date 42% ወሲኻላ amazing 72 5 years maximum 93% ወሲኻ ማዓሲዚ ካብ 2018 ብዙሕ ኣይኮነን ኣብዚ ዓመት ግን ጽቡቕ ውፅኢት ኣምፂኣላ let's see if they have a dividend yield የብሎምን soft bank ፒሮ ሼልን earning per share negative እዮም ዘለዉ profit የብሎምን ማለት እዩ forward dividend 0.53% ኣለዎም excuse me ولا نعم زونهم كمان على الفانغارد يلون ابزي extremely shocking طب هون ير anyway بعد دي قبل مجزاء قرب طول الوقت قبل تركب تخليها انا تيك توك هو فري مالتي so that's the only way يرأيكم تسألني sorry on a percentage basis 5 is أنا تاني رقم أرون ስለ ዘለና እያ ባላንቲር ተሰዋተ ሼር ኣለኒ ኣምላኽ ይመስገን ናይ ገንዘብ ፀገም እኮ የለን ግን ከትንቃ ሰላም ዘለኒ ከንቃ ስለ ዘለና ሰተን ሸዋዓተ ሼር ባላንቲር ጽቡቅ ተስተኮ ብርሂን ከም ሃይ ዝፍልና ታንኪ ኖ ብርሂን ትምህርትኻ ማራይ ደስ ታንኪ يعني تسلا نيوس يبنى bad news صفيها برهنا قال bless you to MicroStrategy CTF stock بأمر برهن تانكي يوني يا تخططت كوا تمساسلتي هم دولهم زبزحكم جزية حق حيش so yeah so let's see what's happening with Bitcoin USDT 7 حدا وريدا تسلا 160 كلتن تحت 60 حدا 160 توريدا بوم 140 كلتن كتوريدا تحتي which is good somehow Nvidia long term تكونوا نتوريد لكم celebrate قبورو that's all I can say مهنياتو كاب كتني تمسكو 250 مس غزاك 110 غزي كاصنك 250 مخسب الله زبل قمت هلني ኣብ ሓፂር ግዜ ግን is difficult በዓል ተስላ ክመለስ ኢልካ ክትፅበብ ሓፂር ግዜ difficult ዓይነ በዓለይ ከተንተስዓን ክትበፅሓ ዝብል ግምት ነይርኒ ኣብ መወዳእታ ናይዚ ዓመት ዝኩሉ ኩነታት ርአ ግን difficult especially ኣብዚ ወርሒ ጽቡቕት ባህላይ ጽበነ ይኸባ ዚኒዮ MicroStrategy ንእሽተይ ትውስኻላ ሕጂ MicroStrategy ማለት ቢትኮይን ማለት እዩ more exposure ክትረክብ ተመሳሳሊ ናቱ in phase
right تلاقوا مبزين عمارة Coinbase almost 8% marathon Rivian SoundCloud 10% تقولي لا دي اوكي so yeah نزي مثلا think نايلوم سو ساماري كقبر لكم ما مودة كبرات حوات تيك توك أبي أمريكا متقام بانك قبروا هذا اليوم 25 إيتاوي عدل له بانك قبروا مالك تأجد مالتي السنة تأجيدا of course أم بعد تسلا كم بعد أبل أب تشاينا تأجدا تقول تتعلو نسو أنت تأجيدا بعد تسلا أبل درجة 5% ولا تثبيت يقبل لنا بأي وجن مالتي نخجل زلوا تقول تاعكم بوحدي مهنياتو حد نجار كشتوا أخليهم أمريكا وأونر كذا خلي سبليت جيروم باي ذا واي بقولهم حند قالكم هروكم سبين اوف زبال رئينا نيرنا قبل حجي سبين اوف كأ حد تكاد أكل تختم الكلام مالتي سلذي سبين اوف كجبراي خلعين يجبري نبنت حنتنا شجار حنتنا مجبي انت خوينا حنت تكاتوننا نكلت انت خوينا تي ناتهم كسامع سلذي قل شجار مس مجبي كم قولوا خو اليوم سلذي تي أب شجار خوا فرايدل يزبزنا برسب أبتنا مجبي استمقلت كوا فريق اليوم سلذي نقلت كلات صبغي سبين اوف جبرا خلوا سلذي سبين اوف انت خوينا publicly كتكون على مالتي publicly مالتك هم زحنا نجزء نشوتهم كتكون تقولات على كلا أي there is a big chance نساك تشيت أنت خوينا Oracle كتجزء تقولات على Oracle مالتك على تكنولوجي مايكروسوفت كتجزء تخليها ما هي عطنا يكون سلزي بالله سبع الجوجل كأم سبع الفيسبوك ودر سلزو خونات مالتي even إيلان ماسك زي تويتر حيزولو وي إكس إيلان سوعه سوق عندنا جنزب كهلا بس جزء زي جن تقولات على نسهم كجزء كاب تشاينا جن زهوبهم أي مثلاً نيو سلذي أنت اللي أنا نزارب زلنا شو شوحي ويكام إيتن سمانين معالتي هو ممالو عدل بحجي جن فوتس جبر له بحجي أتي منجستي كفر ملا أنت تفريمو أنت تودي جن بزح واقعات نايستوك لعلن تحت كبل تثبيت يجبر ليو حق زارب تقوينا جن small chance ويكام نشتي عدل له بنك جوبو تغلى لا مالتي مهنياتو قدامي نجر كم زبال دونالد ترامب زبلوه مور باور مع الفيسبوك مور حيل زهبوا زلو ني ايكونومي كتري خلخا مونوبولي بحال نسو حنت تكال نقولو تقواطر صرو خلوا نقولو دانجرسي مالتي نتي ايكونومي نعبيت ازي دانجرسي كم زرينا انرجي فلابز يوروب زلنا مالتي انرجي وحده تكالات نزونو اجي واغا يوسخلنا ني انرجي احنا امارات ايبنا سئلنا تتقمتناتهم نخون سلازي اتي ايكونومي بحفشه بخمس عام مقد خسرح ازي اشغار سلازخونه monopolize كجبروه ايدولينيوم انت خوينا جن of course عابت الواقع هو يخلي سلازيك سمو داتا مسايد نسمعكم باللي بيمسكناكم لايك غيركم ابو كلهم وصمو شير جبر لهم thank you so much سسناي